مستيات بيتنا مستيات بيتنا نحكينا مثل إرتران من صغراء استفعل عليه صحفات تنقص مسلتاتن قال محتتاتن حذاء بذكر اسكبر اب ان ترادوت تقرب مدبيا سلام كما يتوعلو كبرات تخاتلتنا كرامات دحر مئتاو اب اسمران كبابيون زناب سلازي تراين حصرت ماي سلازي سعبن حزبي اب كبيد صقم وديقو خم زنبره اقدمنا صبصيبنا منبرنا يذكر زناب بمدنغوايو استشقل اكل حبرتسبناون اب مهللا خمز قني يفلط اب زخلتا معالتات جن اتخونتات تغير الله اسمرا زناب زنيبوا حزبون غزياو قسانه ترخيب الله مسمر ماي تقاريصو نايبوت مايون حربيتو زنبره نباري اسمرا اتا حنت قصبيات صنح عباي تسفو كاب تفطراوي زناب ينيرا اتنا اسمرا زناب هدؤن سلاماون ينيرو اب تግራይ ስተራኤግን በአንጻሩ አዚው ሓደገኛይ اب كلل تግራይ اب ማእከላዊ ዞባ ወረዳ ቀይሕ ተኽሊ ብምኽንያት በረድን ሓያል ንፋስን ዝተሓወሶ ዝናብ ህይወት ሓደ ቆልዓ ከም ዝሓለፈን 10,000 ሰባት ካብ መነባብሮኦም ከም ዝተመዛበሉን ናይቲ ወረዳ ምክትል ኣመሓዳሪ ንቢቢሲ ሓቢሮ ብምኽንያት እቲ በረድ እንስሳታት ከም ዝሞቱ ኣባይቲ ከም ዝፈረሱን ካብ 1,000 ሄክታር ንላዕሊ ሕርሻ ከም ዝተበላሸወን ምክትል ኣመሓዳርን ሓላፊ ልምዓት ቁጠባን ሃብቶም ዘነበ ገሊጾ እቲ ኣብ ልዕሊ ሰባት እንስሳታት ዘራእትን ንብረትን ጉድኣት ዘብጽሐ ሓያል ዝናብ ካብ ዝዘንብ ሓደ ሰሙን እኳ እንተመልአ እቲ በረድ ግን ክሳብ ሕጂ ኣይሓቕቐን እቲ ሓያል ዝናብን በረድን ኣብ እዋን ምሸት ዘጋጠመ ኮይኑ ነበርቲ እቲ ከባቢ ከምዚ ዝበለ ኩነታት ኣየር ሪኦም ከም ዘይፈልጡ ይዛረቡ ኣብ ማእከላይ ዞባ ትግራይ ዝተረኣየ ሓያል በረድ ዝተሓወሶ ዝናብ ኣብ ካልኦት ወረዳታት እውን ጉድኣት ኣብጽሑ እዩ እቲ ናይ ወረዳ ቀይሕ ተኽሊ ግን ካብ ኩሉ ዝገደደ እዩ ነይሩ እቲ ምክትል ኣመሓዳሪ ከም ዝበሎ እቲ ህይወቱ ዝሓለፈ ቆልዓ ወዲ 12 ዓመት ኮይኑ እቲ ሓደጋ ክበጽሖ እንከሎ ከብቲ ኣብ ምሕላው ነይሩ ንሱ እቲ ሓያል ዝናብ ብዝፈጠሮ ውሕጅ ተወሲዱ እቲ ዝናብ ዝበዝሐ ነባሪ ናብ ኣባይቱ ምስ ተመልሰ ስለ ዝተኸስተ ንብዙሓት ሰባት ግዳይ ክገብር ከም ዘይከኣለ ይግመት ብዘይካ ህይወት ሰብ ኣስታት 201 ዝኾኑ እንስሳታት እውን ሞይቶም ኣለዉ ብምኽንያት እቲ ዝናብ 12 ኣባይቲ ሙሉእ ብሙሉእ ከም ዝፈረሱ ዝሓበረ ኣቶ ሃብቶም ኣብ 625 ኣባይቲ ድማ ጉድኣት ከም ዝበጽሐ ኣብርሂዩ ብዘይካዚ 10,556 ሰባት ካብ መነባብሮኦም ተመዛቢሎም ኣለዉ እቲ በረድ ኣብ ዕቤት ንዝነበረ ከምኡውን ዝተዘርአ ኣዝርእቲ ሙሉእ ብሙሉእ ከም ዘበላሸዎ ተገሊጹ በዚ ሓደጋ ከባቢ 10,059 ሄክታር ዝተፈላለዩ ኣዝርእቲ ሙሉእ ብሙሉእ ጉድኣት በፂሕዎም ብበረድ ዝተሓወሶ ዝናብን ውሕጅን ኣዝርእቶም ዝተበላሸዎም ሓረስቶት ኣብ ዓቢ ጭንቀት ከም ዘለዉ ዝገለጸ ኣቶ ሃብቶም እዞም ሓረስቶት ሓገዝ እንተዘይተቐሪብሎም ናብ ዝገደደ ሓደጋ ከም ዝቃልዑ ኣጠንቂቑ ኣብ ገለ ከባቢታት ብሕፅረት ዝናብ ድርቂ ከም ዝተረኣየ ብኻልእ ወገን ከዓ ብሓያል ዝናብን በረድን ሓደጋ ከም ዘጋጠመ እዩ ዝጽብጸብ ዘሎ ናብ ካልእ ዜና ምስ እንሰግር ክቡራት ተኸታተልቲ መስትያት ቤትና ሚኒስትሪ ትምህርቲ ኢትዮጵያ ናይ ባሕሪ ኣፍ ደገ ክሳብ ክንደይ ኣገዳሲ ከም ዝኾነ ኣብ ገና ዝዓብዩ ህፃናት ንምስራጽ ኣብ ካሪኩለሙ ኣእትዩ ክሰርሓሉ ምዃኑ ገሊጹ ሚኒስትሪ ትምህርቲ ኢትዮጵያ ተምሃሮ ኢትዮጵያ ባሕሪ ኣልቦ ሃገር ብምዃና ኣብ ልዕሊ ቁጠባኣ ዘስዕበላ ዓንወትን ቀይሕ ባሕሪ ብታሪኽን ብጂኦግራፍን ንኢትዮጵያውን ከም ዝብጽሓ ንኣሽቱ ወለዶታት እታ ሃገር ኣፍልጦ ንኸሕድሩ ብመደብ ኣብ ቤት ትምህርትታት ክመሃርዎ ክገብር እዩ ድሮውን ኣብ ሓደ ቤት ትምህርትታት እቲ ዛዕባ መዛረቢ ኮይኑ ከም ዘሎ መንግስታዊት መደበር ቴሌቪዥን ኢትዮጵያ ትሕብር የባህር በር ያለውን ጠቀሜታ በትምህርት ቤታችን ውስጥ በተለያዩ የትምህርት ዘርፎች ላይ ተምረናል ወይም ደግሞ ለሀገራችን የሚያበረክተውን አስተዋጽኦ ተነግሮናል ማለት ነው በጂኦግራፊ በሂስትሪ በነዛ ትምህርቶች ውስጥ አንድ ሀገር ከባህር በር የምታገኛቸው ብዙ ጥቅሞች እንዳሉ ተነግሮናል ከነዛ ብዙ ጥቅሞች ውስጥ መካከል የተለያዩ ወጪዎችን ትቀንሳለች ለጎረቤት ሀገሮች የሚከፍላቸው ነው ለምሳሌ ኢትዮጵያ እስከ ዛሬ ድረስ የባህር በር የላትም ነገር ግን በጎረቤት ሀገሮች ትጠቀማለች ለነዛ ለጎረቤት ሀገሮች የሚከፍላቸው አላስፈላጊ የሆኑ ወጪዎች አሉ
እነዛ ወጪዎችን ይቀንስላል ማለት ነው። አንድ ሀገር የባህር በር ወይን ወደብ ሲኖራት የተለያዩ ጥቅሞችን ታገኛለች። ከነዛ ጥቅሞች ውስጥ አንደኛው ከጎረቤት ሀገራቶች ጥገኝነት ነፃ ትሆናለች ማለት ነው። ከውጪ ሀገራቶች ጋር ደግሞ ያላትን ግንኙነትን በደንብ ታጠብቃለችና ለውጪ ኢንቨስትመንቶችን ለመሳብ ለምሳሌ ያክል ከውጪዎች ያሉ ሰዎችን እኛ ስንዴዎችን፣ አበባዎችን፣ ቡናዎችን ወደ እነሱ ስንልክላቸው እነሱ ደግሞ ያላቸው ምርት በራሳችን ወደብ ይልኩልናል ማለት ነው እና ይሄን አይነት ግንዛቤዎችን አግኝቻለሁ። አብይ አህመድ ጉዳይ አፍደገ ባሕሪ አነ ከልኹኳ እንተ ዘይሰለጠ ብድሕረይ ዘለው ወለዶታት ከሰኸዕዎ እዮም ክብል ኣብቲ ንፈለማ እዋን ብዛዕባ ባሕሪ ዝመደረሉ ናይ 2023 ዓመተ ምህረት ቃሉ ተዛሪቡ ነይሩ። እቲ ኣብ ዝረኸቦ ኣጋጣሚታት ብዛዕባ ምውናን ኣፍደገ ባሕሪ ከም ኣጀንዳ ዝሪኦ ዘሎ ቀዳማይ ሚኒስተር ኢትዮጵያ እቲ ጉዳይ ግድን ክፍጸም ዘለዎ ናይ ሞትን ህይወትን ጉዳይ ከም ዝኾነ እዩ ዝኣምን። ኣብ ኢትዮጵያ ወትሩ ኣእምሮ ህፃናት ንምሕጻብ ዝዳሎ ትረኻታት ኣሎ። እቲ ትረኻታት ገሊኡ ዝኾነ ጭብጢ ዘይብሉ ኮይኑ ምስ ተደጋገመ ሓቂ ዝመስል እዩ። ሎሚ ኣፍደገ ባሕርን ዓሰብን ናይ ኢትዮጵያ ንብረት እዩ እናተባህሎም ወይ እናተነግሮም ዝዓብዩ ወለዶ ጽባሕ እንታይ ዓይነት ጸገማት ክፈጥሩ ከም ዝኽእሉ ንምግማቱ ኣየጸግምን። ሎሚ እቲ ሓቂ እንተዝንገሮም ግን እቲ ጽባሕ ክፍጠር ዝኽእል ካልእ ኩናት ደው ምበለ። ህፃናት ኢትዮጵያ ኣብ ካሪኩለሞም ክፋል ሃገርኩም ብዓመፅ ተመንጢልኩም ኣለኹም፣ እዚ ናይ ኣቦታትኩም ውርሻ እዩ፣ ስለዚ ከተምልስዎ ኣለኩም እናተባህሉ ንኸዓብዩ ተፈሪድዎም ኣሎ። ብወገን ኤርትራ ከዓ ዘየቋርፅ ናይ ውትድርናን ምልመላን ሲስተም ይቕፅል ኣሎ። ኣብዚ 2 መዓልታት ዝወፈሩ ሓደስቲ ተዓላሞ እውን ናብ ሳዋ ወሪዶም ኣለዉ። ስለዚ ቀርኒ ኣፍሪቃ ንሎሚ ጥራሕ ዘይኮነ ንመጻኢ ወለዶታት እውን ኣብ ኩናት ንኽነብር ካብ ሎሚ ይስራሓሉ ኣሎ። መንግስታውያን ማዕከናት ዜና ኢትዮጵያ ወግሒ ፀብሐ ብዛዕባ ኣፍደገ ባሕሪ እዩ ዘሎ መደባተን ብወገን ስርዓት ግደፍ እውን ኣብ ዝቐረባ መዓልታት ትም ምባል ስለ ዝመረፀ ዝተሰሜት ሓንቲ ሰነዳዊት ፊልም ተዳልያ ብኤርቲቪ ተዘርጊሓላ። እታ ሰነዳዊት ፊልም ላዕለዎት ሰበስልጣን ብልፅግና ኣብ ልዕሊ ባሕሪ ንዘለዎም ዝንቡዕ ኣጠማምታ እያ እተብርህ። ናብ ናይ መወዳእታ ሓበሬታና ምስ እንሰግር ጆንሰን ኤንድ ጆንሰን ካብቶም ዘፍርዮም ፍርያት ሓደ ዝኾነ ናይ ህፃናት ፓውደር ከምኡውን ብታልክ ዝስርሑ ካልኦት ፍርያቱ ሕማም መንሽሮ የለዓዕሉ እዮም ብዝብል ኣብ ሰሜን ኣሜሪካ ንዝቐረበሉ ብዓሰርተታት ኣሽሓት ዝቁፀር ክስታት ንምዕፃው $5.5 ቢልዮን ንምኽፋል ከም ዝሓሰበ ኣፍሊጡ። እቲ ዝኽፈል ገንዘብ ናብቶም ፍርያት ዝትካል ናይ ጥዕና ፀገም ኣስዒቡልና ንዝብሉ ሰባት ንምድጋፍ ዝውዕል እዩ ተባሂሉ ኣሎ። ማእከላይ ቤት ጽሕፈቱ ኣብ ኒው ጀርሲ ኣብ ልዕሊ ዝገበረ ኣፍራይ ሓያል ናይ ስነ ጽባቐን ክንክንን ሓለዋ ፍርያት ጆንሰን ኤንድ ጆንሰን ዝቐረቡ ክስታት ኣብ ዝሓለፉ ዓመታት ኣብቲ ኩባንያ ዓብይ ጽልዋ ኣሕዲሮም እዮም። ጆንሰን ኤንድ ጆንሰን ታልክ ዝተሓወሶም ፍርያቱ መንሽሮ ወይ ካንሰር የምፅኦም ዝብልን ከምኡውን ኣብ ሰፊሕ ጥቕምታት ዝውዕል ናይ ህፃናት ፓውደር ዘዳልወሉ ቀመር ወይ ፎርሙላ ቀይር እዩ ንዝበሃል ወረ ኣይኣመነሉን። ታልክ ካብ ማግኔዚየም፣ ሲሊከን፣ ኦክሲጅንን ሃይድሮጅንን ዝተሰርሐ ተፈጥሮኣዊ ማዕድን ኮይኑ መብዛሕትኡ እዋን ናይ ህፃናት ፓውደር ንምስራሕ ኣብ ጥቕምታት ዝውዕል ነገር እዩ። እቲ ማዕድን ኣስቤስቶስ ምስ ዝበሃል ማዕድን ብዘለዎ ምትንኻፍ ምኽንያት ንመንሽሮ ተቓሊዕና ብምባል እዮም እቶም ጉድኣት በፂሕና ዝበሉ ኣብ ልዕሊ እቲ ኩባንያ ክሲ ኣቕሪቦም። ታልክ ካብ ውሽጢ መሬት ዝወፅእ ኮይኑ ኣብ ጥቓ ኣስቤስቶስ ዝበሃል መንሽሮ ዘስዕብ መርዛም ማዕድን እዩ ዝርከብ። ናይቲ ትካል ምክትል ፕረዚደንት ኤሪክ ሃስ እቶም ክስታት ኣብ ስነ ፍልጠት ዘይተመርኮሱ ከም ዝኾኑ እዩ ዝገልጽ። እቲ ኩባንያ ነቲ ጉዳይ መዕለቢ ክገብረሉ ድልው ምዃኑ ከዓ ትማሊ ሶኒ ሓቢሩ ኣሎ። እቲ ትካል ኣብ ዘውፅኦ መግለፂ እቲ ክኸፍሎ መዲቡ ዘሎ ገንዘብ ን69,000 ክስታት ንምዕፃው ምዃኑ ዝሓበረ ኮይኑ ምስ ታልክ ዝተኣሳሰሩ ክስታት እውን ናይቲ ክፍሊት ኣካል እዮም። ብመሰረት ትካል ጆንሰን ኤንድ ጆንሰን ኣብ ዝቕፅል ዓመት $3 ቢልዮን ዝበፅሕ ገንዘብ ዘቕርብ ኮይኑ ካብ 2028 ንድሓር ግን ካልእ ተወሳኺ ክፍሊት ኣይክሕተትን እዩ። ክቡራት ተኸታተልቲ መስትያት ቤትና ንሎሚ 28 ሓምለ 2026 ዘዳለናልኩም ትሕዝቶ ኣብዚ ዛዚምና ኣለና። ኣብ ቀረባ ብኻልእ ኣርእስቲ ክንራኸብ ኢና። ክሳብ ሽዑ ግን ደሓን ፅንሑ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። كفوت لساني من يزعصوني عيسجدن علي عبطاقوت ملاخي
طاوخ يقنا مستلي فتحي